ተመራመርቲ ስነ ልቦና ኣብ ጸገማት ዘተኩር ሰብ ብዝያዳ ጸገማት የጋጥሞ ኣብ መፍትሒ ኣብ ሶሉሽን ኣብ ዕድላት ዝጥምት ድማ ዕድላት የጋጥሞ ይብሉ እንታይ ማለት መስለኩም ኦኬ ኣይራኹም ምን ሓደ ግዜ ዘንጸርጽር ዘማረር ዝጭነቕ ሰብ ተኾይኑ ገለ ዘጨንቕ ነገር ይስእንን በአንጻሩ ነቲ ዘለዎ በረከት ዝርኢ ዝተረጋግዐ ታኸገብራ ዝኽእል ዝገብር ዓይነት ሰብ ተኾይኑ ድማ ኣብ ህይወቱ ክሳኽዕሉ መመሊስ ክኾነሉ ኣጋጢምኩም ይፈልጥን ይፈልጥ ብራዘር ባይዘወይ ንዘለዎ ይውሰኸሉ ዝበሃል ኣብ መስርሕ ህይወት ይሰርሕ እዩ ንዘለዎ ይውሰኸሉ ዝበሃል ግን ብልምዲ ብኸመይና ንርድኦ ሃፍቲ ንዘለዎ ሃፍቲ ይውሰኸሉ ገንዘብ ንዘለዎ ገንዘብ ይውሰኸሉ ርኽበት ንዘለዎስ ርኽበት ይውሰኸሉ እዩ ዝመስለና ንሱ ጥራሕ ግን ኣይኮነን እንታይ ደኣ ንዘለዎ ይውሰኸሉ ማለት ጭንቀት ንዘለዎ ጭንቀት ይዝውሰኸሉ ጸገም ንዘለዎ ጸገም ይዝውሰኸሉ ፍርሒ ንዘለዎ ፍርሒ ይዝውሰኸሉ በቀሊሉ ከረዳእኩም ሲ ንኣብነት ኣብ ዩቱብ ኣቲኹም ቪድዮ ክትሪኡ ከለኹም ተደጋጋሚ ናይ ፖለቲካ ቪድዮታት እንድሕር ዳኣ ትርኢ ኮይንካ እቲ ናይ ዩቱብ ኣልጎሪዝም ተመሳሳሊ ቪድዮታት ይዘምጻልካ ኩዕሶ ናይ ስፖርት ቪድዮታት ትርኢ ኮይንካ እውን ብተመሳሳሊ ንዑ ዝመስል ቪድዮታት ይዘምጻልካ ትክክል ከምዚ ናተይ ቪድዮታት ትርኢ ኮይንካ እውን ኦኬ ሰብዚ ከምዚ ዝርኢ ማለት ኢሉ ተመሳሳሊ ቪድዮታት ይዘምጻልካ ኣእምሮና ድማ ልክዕ ከምዚ ነቲ ደጋጊምና ንሓስቦን ነተኩረሉን ዝመስሉ ሓሳባት እዩ ፍጫጭሕ ዝውዕል by the way where the focus goes energy flows ትኩረትካ ናብ ዝኸዶ ጉልበትካ ይፈስስ ዝበሃል ይሰርሕ እዩ ስለዚ እታ መፍትሒ እንታይ እያ እንተልናም ኣእምሮኻን ትኩረትካን ካብ ጸገምን ሽግርን ነቒልካ ኣብ መፍትሒ ኣብ ሶሉሽን ኣብ ዕድላት ክጥምት ኣጻውዶም يغنيلي باباي بس ما لقرم مخري ماريم لقرم مخري كلاتنا أحوات زيان تقملا